ሞኒካ ትጸርፈካ ኣላ ኢሎምኒ። ዋ፣ ኣንታ ቃል ኣሌክስ ሸባ ኹኑ። ሓቂ ማለት እዩ። ሞኒካ ጸሪፋትኒ ኢለስ ምስኣ ክጻረፍ ኢልኩም ዲኹም ናይ ብሓቂ ከምኡ ጸሪፋትካ ኢልካ ክትምልስ? ዝገርም ነገር ማለት እዩ። እንታይ ክምልሰልና ኢልኩም እዮም እሞ። ድሓር ኣይኮነን ሞኒካ ጳጳስ ጸርፍና ውዕላ ኣሎ። ሞኒካ ግዳይ ግደፎ ናይ ማዕበያ ሽግር ዘለዋ። ካብኣ የድሕነና እምበር ሞኒካ ደኣ ምስ ሰብ ዲኹም ቆጺርኩማ ማለት እየ። ሞኒካ እግዚኣብሔር ምሕረት የውርደላ እምበር ጓል 50 ዓመት እንዲያውም ኣቲ ክንብላ ኣይግባእን። ብዓይኒ ሕጊ እኳ ኣዴና እየን ማለት እዩ። ኣደይ ሞኒካ ከኣስ ኣብ እርጋነን ጸየቐለን ብእውነት እብለኩም ኣለኹ። ሕብረተሰበን ዘጽርፋ ኣቲ እንደ ክንብለን ሓቀያት ምዃን ኣልሚድኩማ ስለ ዝኾንኩም ማለት እየ። እዚኣ ደኣ እሞ ሓሚማ ተጸሊላ ዘላ ጸሎት ይግበረላ እምበር ንሳ ኢላትኒ ኢለ ዘዳሪኣ ክምልስ ደሊኹም። ዋ፣ ኣታ ላሊ ዘይሰባ ኩኑ። ንስኹም ኢኹም ትገዱ ማለት እዩ። ሓደ ሸቲት እኳስ ከምዚ ጌርካ ክየር እምበር ክትሽትቶ ኢልካ ኣይድነን እንዲ። ብኻት ናይ ቀዳማይ ወዲ ረኺብኩም ጸቒጥ እንታይ ኣኽብለኩም ኣባ። እ? ስለዚ ዓብዪ ሓርኢ መሐጎሲ ኣእዱግ ይብሉ ኣቦታትና ማለት እዩ። እ? ዓብዪ ሓርኢ ብዘይካ ኣድጊ ዝሕጎሰሉ ምኽንያት የብሉን። ሓቀይ? ስለዚ እዚኣ ኸዓ ንሳ ሓርኢ ንዓ ትሰምዑ ኸዓ ኣእዱግ ኢኹም እምበር፣ እሞ ሰብ ደኣ እሞ ሰብ ኮይኑ ዶ ንዓ ክሰምዕ ይኽእል እዩ? ሓደ ሓደ ግዜ እባ ትእዝንኹም ዋላ ኣበሳ ኣይተስምዕዎ ማለት እዩ። እ? ስለዚ ዓብዪ ሓርኢ እንተሃልዩ ብዘይካ ኣድጊ ዝሕጎሰሉ ምኽንያት የብሉን። እዛ ሰብ እዚኣ ኸዓ ኣብ ዓብዪ ዕድሚኣ፣ ብዓብዪ ነብሳ፣ ነም ገርመኩም ዕይንቲ። እዚኣ ደኣ እሞ ጸሎት እዩ ዘድልያ፣ ከም ሰብ ምድንጋጽ እዩ ዘድልያ እምበር፣ እዚኣ ተዛሪባትኒ ኢልካ ዶ ይዝረብ እዩ? ደሓር ንሳ ኣይኮነትን ወሪድዋ፣ ማዕበያ በዲልዋ፣ ኣብ ሕማቕ ዓዘቕቲ ትርከብ። እቲ ንሳ ትነብሮ ነብሩስ እንታይ እሞ ገረልኩም? ሰብ ብግብረ ሰዶም ዝሰኸረ እንተኾይኑ እኮ፣ ጽባሕ ንዓይ እውን ክበጽሐኒ ኢሉ ይዓብድ እዩ ማለት። ስለዚ ንዓኣ ጸሎት ክንዘክር ማለት። ካብቲ ዘላቶ እምበር ሓደ መዓልቲ ተጸሊላ ምምጻእ ዶ በይ ከይትርፋ። ስለዚ እንድሕር ዓብዪ ሓርኢ ሃልዩ ግን ሰብ እንታይ እዩ ዝገብር ነይሩ? ብዓድና ቀደም ፎ ፎ ኢሉ ከምዚ ጌርካ እዩ ዝኽየድ ነይሩ ማለት እዩ። እ? ዓብዪ ሓርኢ ኣድጊ እንተረኺቡ ኸ ወደም ብሽኮቲ እዩ። ሓርኢ ንኣድጊ ብሽኮቲ እዩ። ሓቂ ንሰብ ግን ቀልቀሉ እዩ። እ? እዚኣ ኸዓ ዕብይ ዝበለ እንድሕር ሃልይዋ ዕብይ ዝበለ ኣድጊ እዩ ክሰምዓ ዝኽእል እምበሪ። ነዚ ኢላትኒ ኢልካሲ፣ ዋ፣ ተኸኢልክስ ንግሆ ንግሆ በልና ደሓን ኣጆኺ ጓለይ። ንዓኺ ምሕጥየኺ እዩ፣ ንዓና ኸዓ መጽደቒና እዩ። ይትረፍኩም ማለት እየ። ደሓር ከኣ ከም በዓል ሞኒካ ተጻሪፈን ከምዚ ኢለን፣ ሞኒካ ማለት እኮ ማለት እዩ ጓል 50 ዓመት ቆልዓ ማለት እዩ፣ ወላ ሓንቲ ኮስታ የብሉን። ኣትሊስት ኖ ሕፍረታ ክትጥርንፍ ዘይትኽእል ዝወደቐት ቆልዓ ጥራይ ከምዚ ኢላ ተገፍጪላ ክትብል፣ ኣቲ ቆልዓ ኢልካ ከም ትገብራ ማለት። ሞኒካ ግን ወሊዳ ዘይተረድኣ፣ ጓላ እንታይ ትመሃር ዘይትርዳእ፣ ንዓኹም ንደቃ ጓል 50 ዓመት ክፉእ ትምህር እንድሕር ሃልያ እንታይ ኢላ እያ እሞ ክዛረብ? ኣምላኽ ምሕረት የውርደላ። ላም ትሕዝን እያ። ኣደይ ጓል 50 ዓመት ከላ ዝመኸረትኒ ምኽሪ ንዓይ ነዚ ደረጃ ኣብጺሑኒ ኣሎ። ጓል 50 ዓመት ኮይና ንጓላ መኺራታ ጽባሕ እንታይ ክትከውን ትኸውን? እ? ኣነ ክዓቢ ከለኹ ኣደይ ተቓጻዒት እያ። ለባም እያ። ኣደይ ስለ ዝኾነት ኣይኮንኩን ዘድንቓ። ምኽራ ኣብ መሬት ኣይወድቕን እዩ። ባእሲ ኣይትፈቱን እያ። እንታይ ክገብረልካ? ጉብዝና ነቦኻ ኣይጠቐሞን። ባእሲ ነቦኻ ኣይጠቐሞን። ኖ፣ ንሰብ ፍቕሪ እዩ ዘንብሮ። እቲ ሕልፍ ሕልፍ ኢልካ ትጻወቶ እንተዘይኮይኑስ፣ ብግቡእ ከማን ኣቦይን ኣደይን ኮፍ ኢለ ክመሃር ዕድል ዘይረኸብኩ ሰብ እየ ማለት እዩ። ካብ ስደት ናብ ስደት፣ ካብ ከርተት ናብ ከርተት፣ ከምኡ እዩ። ግን እግዚኣብሔር እዩ ባዕሉ ልቦና ዝበካ፣ መንገዲ ዝመርሐካ እምበር፣ ኣነ ምስ መነኮሳት ኣይኮንኩን ዓብየ። እ? ሓንታ ንሞኒካ ተዝጸርፋ ነይረ ኣብዚኣ፣ 3000 ሰብ ምኣተኹ። እተው እሞ በልዋ ተዝብል ማለት እዩ። ጸርፊ ክሰምዕ ማለት እዩ። ኢይጥዕሞ መዓር ለኣድግ ዘእንበለ ጉስታር ይብሎም ቅዱሳን። ንኣድጊ መዓር ሂብካ ኣይጥዕመን። ድፋጫ ሓርኢ እንተረኺቡ ግን ኮሾም ኮሾም ኣቢሉ ዝበልዖ። ምኽንያቱ ሳይ ብሽኮቲ ናቱ። ሓጥእ ሰብ ከዓ ጸርፊ እዩ ዝፈቱ። ስለዚ እዚ ግደፍዎ፣ ንሕና ክንመራረቕ ኢና መጺና እምበር ክንራገም ክንጻረፍ ኣይመጻናን። ተኸኢልኩም ለብሙ። እ? ኣብርሃም ካብ ቤትካን ካብ ቤተሰብካን ውጻእ ናብ ኣነ ዘርእየካ ኢሉ። ንሕና ንእግዚኣብሔር ክትርእዩ ኢና ሱባኤ ንነግረኩም። ደቅኹም ክተዕብዩ ኢና ንነግረኩም እምበር ደቀይ ክተዕብዩ ኣይኮነን። ኣነስ ንሓዳርኩም ጥዕመኩም እንድሕር ተዛሪበ፣ ንቤተ ክርስቲያን ጥዕሞ ተተዛሪበ፣ ንንእስነትኩም ጥዕመኩም፣ ንሃገርኩም ጥዕመኩም ተተዛሪበስ ኣብ ምንታይ እየ እቲ ዓመፅ ናተይ? ተጠቐምሉ እምበር ምጽእ ኢለ ቤተ ክርስቲያን ንዓኻ ይግባእን እዚ ምድራዊ ምጽዋት ተዝብል ምተባኣስና። ኪዱ ናብ ካህናት ተበልካዮም ካህናት ይጸልኡኻ። ሰይጣን እዩ ንዓይ ጸላኢ ይበሉ። እ? ኣብ ሃገር ዘሎ ሽፍታ ዓገብ እንተኢልካዮ፣ ኦ፣ ጀጋኑ እኮ ኣጥርያ በሉትኩም። እቶም ጀጋኑ ደቂ መን እዮም? ኣቦ መን እዮም ዝኾኑ ዘሎ? ኣቦታትና ኣይኮኑ? ካልእ ዜጋ ክትቡና ደሊኹም። እስራኤል እኳ ዜግነት ኣይሃቡና፣ ንስኹም ግን ካልእ ትቡና ኣለኹም ማለት እዩ። ስለዚ ከምኡ ትብሎ እሞ፣ እዎ፣ እዚ ትሪእዎ ዘለኹም ትግራዋይ ይብል፣ ወይ ትግራዋይ ከዓ ወያነ ምስ በልካዮ፣ እዚ እኒኤ ሻዕብያ ይብል። ሕጂ ዜግነት እውን ንስእን ኣለና ማለት እዩ። ቅንዕና ዜግነት የብላን፣ ሓቀይ ዶ? ሓቂ ዜግነት የብላን፣ ኩሉ ዓዳ። ሓቂ ወላ ተጋጊ? ሓሶት ጥራይ ዜግነት ዘለዋ። ሓሲኹም እኒኦም ዜግነት ትወስዱ፣ እስኪ ንገሩ። ዜግነት እኮ ሓሶት እዩ። ንኣሜሪካ ክትከዱ ከለኹም፣ ነቦይ መንግስቲ ጨውይዎ፣ ኣቦኻ እኮ ብዓዲ እዩ ዘሎ። ድሕሪ ክንደይ ተኣሲሩ ነይሩ ወፂኡ፣ ካብ ኣዲስ ኣበባ ፕሮሰስ ከሳልጠሉ። ናይ ሓሶት ዜግነት መሊኡ፣ ቅንዕና ዜግና የብሉ። ብኩሉ እዩ ዝግፋዕ ማለት እዩ። ስለዚ ኣማናዊ ዜግነት ናይ እግዚኣብሔር ደሊኹም ቅንዕና ሕዙ። እንድሕር ዜግነት ናይ እዚ ደሊኹም ወገንነት ስለ ዝኾነ ግን፣ ድሓር ድማስ እንድሕር ኣነ ተፃሪፈ ንስኻትኩም ክትምልሱ ይግባኣኩምን ማለት እዩ። ኣብኡ ከይድኩም ክትምልሱ ክትፃረፉ ይግባእ ድዩ? ኖ። እንታይ ክትገብሩ ዝግባኣኩም ማለት እዩ? ክርስቶስ ተፀሪፉ፣ ሃዋርያት ተገሪፎም፣ ተፀሪፎም እዮም ዘገልግሉ ማለት እዩ። ንሕና ሃዋርያነት ኢና ነገልግል ዘለና እምበር፣ ምስ ሰብ ክንማናጨት ኣይኮንናን መፂና ማለት እዩ። ስለዚ ብዓብዩ ንሳ እንተትሰምዖ ነይራ ትምህርቲ ምተምሃረት፣ ምተመልሰት። ስለዚ እንታይ ክብለኩም ደልየ ማለት እዩ? ምተመልሰት፣ ምተጠቕመት፣ ጓላ፣ ደቃ፣ ንስኻትኩም እውን ደቃ ኢኹም ብዕድመ ማለት እዮም፣ ኣብዚ ትሰምዑ። ንኹልኹም ዓባይ መምህር ምኾነት ነይራ። ግን ዓብዪ ኢሎም ልቢ ይሃብዎ፣ ንእሽተይ ኢሎም ልቢ ይከልእዎ ይብሉ ወለድና። ካብ ለባም ይልቢ እምበር ካብ ሰብ ኣይርከብን። ስለዚ እዚኣ ግደፍዋ ሸለል በልዋ። ንሕና ኸዓ ዕላማ ዘለና ሰባት፣ መንገድና ኣቕኒዕና ንኻልእ ሰባት ንሓስብ ዘለና ምስ ቆልዓ፣ ምስ ሰኽራም እንዳተጋጨኻ ዲኻ ክትከይድ ማለት እዩ። ስለዚ ብዙሕ ዓይነት ስኽራን እዩ ዘሎ እዛ ዓለም። ብመናፍስቲ ዝሰኸሩ ሰባት ኣለዉ። ሓጢኣትን ነውርን ዘይፈልጡ ማለት እዩ። ሓንሳእ ኣብ ነውሪ ምስ ተዓልኩ፣ ዋላ ዝሙት፣ እንሆ ቪድዮ ገይሮም ተቐሪጾም ዝመጹ ኣለዉ። እዚኦም እንታይ እዮም ዝበሃሉ ማለት እዩ? እንሆ ሰኽራማት ይበሃሉ። ብመናፍስቲ እዮም ሰኺሮም ማለት እዩ። ብሓጢኣት ዝሰኸሩ፣ ብመናፍስቲ ዝሰኸሩ፣ እንደገና ድማ ብመስተ ዝሰኸሩ ኣለዉ ማለት እዩ። ስለዚ ብሓጢኣት ዝሰኸረ ሰብ ማለት ፍጹም ኣነዋርነት፣ ኣጸያፍነት ዝኸደ፣ ንኣብነት ኩሊት ሰብ ዝሸይጥ፣ ስጋ ሰብ ዝበልዕ፣ ወዘተረፈ። እዚ እንታይ ዝበሃል? ብሓጢኣት ዝሰኸረ ይበሃል። በጋንንቲ ዝሰኸሩ ዝበሃል ከዓ ኣምላኾም ዘይፈልጡ፣ ስነ ምግባር ዘይብሎም፣ ናብ ካልእ ዝወደቑ እዮም። እዚኦም ሰባት እዚኦም ክትምዕዶም ቀልጢፉ ክርድኦም ኣይክእልን እዩ። መግናሕቲ፣ መግረፍቲ፣ መዓት እግዚኣብሔር ከይመፀ ፍጹም ኣይርድኦምን እዩ ማለት እዩ። እቲ ካልእ ግን ብስጋ ምስካር ግን ንኹሉ እንኳን ዶ ሓጥእ ይትረፍ፣ ጻድቕ እውን ብስጋ ይሰክር እዩ። ኑህ እኮ ጻድቕ እዩ፣ ሰኺሩ ይብል። ግን ሓንቲ መዓልቲ ሰትዩ ስለ ዘይፈልጥ ሰኸረ እሞ፣ ስሩ ፈቲሑ ክሸይን ከሎ ብኹሉ ድቃስ መጸ እዩ። እዚ ብምሉእ ዘጋጠመ እንታይ ማለት እዩ? ንሓንቲ መዓልቲ ክሕጎስ ኢሉ እንሆ ዝወደቕ እውን ኣሎ ማለት እየ። ስለዚ እንታይ እየ ክብለኩም ደልየ? ሎጥ ጻድቕ እዩ፣ ሰኺሩ። እዞም ሰባት እዚኦም ኣብ ጽድቆም ሰኺሮም፣ በታ ዝገበርዋ ግን ሓንቲ መዓልቲ ውድቀት ኣምጺኦም እዮም። ሎጥ ከምኣ ኢሉ ምስ ወደቐ፣ ደቁ ምስኡ ወደቓ እሞ፣ የለኹም ናይዚ ሕጂ ኣብ ዓለምና ኣሸጋሪ ዘለዉ ኣሞናውያንን ሞኣባውያንን ዝበሃሉ ተወሊዶም ኣሸገርቲ ኮይኖም ማለት እዩ። ሕጂ ኸዓ እንታይ ክብለኩም ደልየ? ብስኽራን ትወልዶ ውላድ ብጣዕሚ ኣሸጋሪ እዩ። ብስኽራን መንፈስ፣ ብስኽራን መናፍስቲ፣ ብስኽራን መናፍስቲ ዝበሃሉ ካልእ ጠንቆልቲ እዮም። ምሉእ ብምሉእ ኣጋንንቲ ዝበሎም ስለ ዝገብሩ እንታይ ኢሎም እውን ኣይፍለጦምን። ሓደ ሓደ ግዜ ርኹስ መንፈስ ዝሓደረ ሰብ ልፍልፍ ሓዲሩ እንታይ ክብል ሓዲረ፣ እንታይ ኢለ ኣይበልኩን ክብለካ ይኽእል እዩ። ስለምንታይ? ብመናፍስቲ ሰኺሩ ዘሎ ሰብ እዩ። ስለዚ ኸዓ ንኸምዚኦም ዓይነት ሰብ ኣዳ ጸሎት፣ ምህልላ፣ ገለ እዩ ዘድልዮም እምበር፣ ምስኦም ኬድካ ክትባታዕ፣ ምስኦም ኬድካ ክትቃለስ፣ ምስኦም፣ ዋ፣ እቶም ኣሕዋተይ ክንደይ ጽበየና ሰባት እዚ፣ ንዓኹም እውን ክንደይ ክትበጽሕዎ ዝግብኣኩም ደረጃ እንዳሃለወ፣ ናብኡ ክትበጽሑ ክትሰጋገሩ ኢለ ኣብዚ እንዳቆምኩስ፣ ምስ ዝጻረፉ ምስ ከምዚ፣ ዋ፣ በልና ደኣ ጽቡቕ ኣለኺ ዝብል ኣለ። እንታይ ዝብል መስለኩም? ኣነ ፐርሰናሊ ንዓይ ሰብ ጸሪፍኒ ምንም ኣይስምዐኒ። ተዋህዶ ኣይትጽረፉ ወይ ዝብለኩም ኣነ። ተዋህዶ ኣይትጽረፉ እየ ዝብለኩም እምበር፣ ኤፍሬም ከምዚ እዩ፣ ሰራቒ እዩ፣ ሓሳዊ እዩ፣ ዋላ ዘማዊ እዩ ተኢሎምኹም ሓቆም። ምኽንያቱ ብዓለም ክሳብ ዘለና ካብ ዝሙት ክንርሕቕ ኣይንኽእልን። ካብ ስርቂ ክንርሕቕ ኣይንኽእልን። ካብ ሓሶት ክንርሕቕ ኣይንኽእልን። ሃይማኖት ቀይሩ ተዝብልኹም ግን ተዋህዶ እየ። ስለዚ እዚ ሓጢኣተኛ እዩ፣ እዚ ከምዚ ተኢሎምኹም ትኽክል ኣለዉ። ኣነ ሓጢኣተኛ እየ፣ ጻድቕ እውን ኮይነ ይፈልጥ። ንጽድቂ እየ ዝጎይ ዘለኹ። እግዚኣብሔር ኣምላኽ ዝሓለፈ ኣበሳ ይቕረ ክብለለይ እየ ዝጎይ ዘለኹ። ስለዚ ኣብዛ ምድሪ እንተሃሊኻ ፍጹም ክትከውን ኣይትኽእልን ኢኻ። እኔ ብቐዳማይ እኮ ኢለኩም እየ። እዮብ ምንም ሓጢኣት የብሉን፣ ገበን የብሉን፣ ግን ቆሲሉ ፈጨቕጨቕጨቕጨቕ ኢሉ ማለት እዩ። ኣምላኬ እንሆ በዲለካ ዶ ይኸውን ከምዚ ኢሉ ብምሉኡ ካብ ምሒር ሕማም ገልዒ ገይሩ ነብሱ ከምዚ ገይሩ ይሓኮ ነይሩ። ገልዒ እንታይ ኣቢሱ? ምንም። ኣዕሩኽቱ መጺኦም ቀደም ምስኡ ዝበልዑ ዝሰትዩ ዝነበሩ ምስ ሓመሙ፣ ሓደ ሓደ ግዜ እኮ ሓሚምካ ቁስልኻ ዘድምየካ ሰብ ኣሎ እኮ ኢለኩም። ንሕክምና ከይዱ ዶክተር ናይ ሎሚ ኣብ ኪኳ እዩ ዝኸይድ እኮ። ወይ ድሕሪ 2 ሰዓት ክትመውት ኢኻ ይብለካ። እታ ዝነበረትካ ተስፋ የስእነካ ማለት እዩ። ገሊኡ ኸዓ ክበጽሕ ከሎ ወይ እታ ኣምላኽ ኣቦይ ምማት መሓሾ ዝብል ሰብ ኣሎ። እግዚኣብሔር ዕድመ ሂብዎ፣ እስትንፋስ ሂብዎ፣ ኣቐጺልዎ እንዳሃሎ ከሎ ሰብ ሞት ተነቢሉ ይኸይድ። ንምንታይ ምዃኑ ትፈልጡ? ሕማቕ ንኸይርኢ። ንሱ እውን ስቓይ ክዕርፈሉ ኢሉ ይኸውን። በቲ ናይቲ ሰብ ኣተሓሳስባ። ግን እግዚኣብሔር ነዚ ሰብ እዚ ኣብ ዓራት ምሕማሙ ንዓና እዩ ዝወቕሰና ዘሎ። ሓሚመ ዘይበጻሕኩምኒ ዝበለ መን እዩ? እግዚኣብሔር። ንሕና ክንበጽሖ እሞ ጸጋ ክንረክብ እዩ። ጠምዩ ብኣፍ ደገ ተደርብዩ ክትርኢ፣ እንታይ ኣምላኽ ኣቦይ እንታይ ገበሩኻ? ንዕኦም ዶ ስኢንካ ኣዕዋፍ ሰማይ እንዳመገብካ ክንብል ንኽእል ኢና። ኖ! ንሕና ንዕኡ መግቢ ብምሃብና ክንጸድቕ እንድሕር ኮይኑ፣ ጠምየ ዘይብላዕኩም እንበለ ንሱ እዩ። ገሹ መሕደሪ ስኢኑ ተጨቂኑ ክትርእዮ ትኽእል ኢኹም። ዋእ፣ ኣንተም ሰባት ቤተሰብ ዶ የብሉን? እኖ፣ ንስኻ ቤተሰብ ኩኖ እግዚኣብሔር ምስኡ ይሕደር። ጋሻ ኮይነ ዘይተቐበልኩምኒ፣ ዓሪቐ ዘየልበስኩምኒ፣ ጸሚኤ ዘየስተኹምኒ፣ ተኣሲረ እግዚኣብሔር ይፍታሕ። ስለዚ እንታይ እየ ክብለኩም ደልየ ማለት እዩ? ኣብ መጨረሽታ ንሕና ኸዓ ክንጸድቀሉ ዝግበአና ኣእምሮ እንዳሃለወና ከሎ ክንጨቃጨቀሉ ጥራይ ክንከይድ ኣይግባእን እዩ። ስለዚ ቁስሊ ከለካ ቁስልኻ ከምዚ ገይሩ ጎዲኡ ኣድሚዩካ ዝኸይድ ሰብ ኣሎ። ኣድሚዩካ። ተጨኒቕካ መጺኻ ከምዚ ጌርካ፣ እወ፣ ንስኻ እውን ኣብዚሕካዮ ኢኻ፣ እዋ፣ ደሓን ኣጆኻ፣ ከምዚ እንተጌርካስ እግዚኣብሔር የቕንዐልካ ዝብል ሰብ የለን። ኦ፣ ኣቱም ኣሕዋተይ፣ እዚ ናትና ህዝቢ ቀሊል ህዝቢ ዶ ጌርኩሞ? ሕጂ ኸዓ ግደፍዎም እቶም ዝጻረፉ ገለመለ። ኣነ ወላ ሓንቲ ይመስለኒ። እንተጸረፉኒ ኸዓ፣ እንታይ እሞ ናይ ፍሉይ ሰብ ኮይነ እየ ኣነ። እንኳን ኣነ ክርስቶስ ተጸሪፉ ከይዱ፣ ሃዋርያት ተገሪፎም ከይዶም እዮም። ኣነ ግን ዝብል ተዋህዶ ኣይትተንክፉ። ናተይ ዘረባ። ንተዋህዶ ኢና ቆይምና፣ ተዋህዶ ኣይትተንክፉ። ቅዱሳን ኣይትጽረፉ፣ ቅዱሳን ሰማዕታት ኣይትጽረፉ፣ ወላዲተ ኣምላኽ ኣይተቃልሉ እምበር ንዓይ ኣይትጽረፉ ክብለኩም ኣነ መን እየ? እዚ ይኮነን ማለት እየ። ስለዚ ኣነ ደኣ እሞ ብሓጢኣት ዝናወዝኩ ሰብ እንደ ጸሪፍኒ ጸሪፍኒ ዝመጽእ ለውጢ የለን። ንዓይ ንስኻትኩም እውን ከምዚ ተባሂሉ ኢልኩም ብኣይ ክትሓሙ ኣይግባእን ማለት እየ። እንታይ ዝብል ሳሆ ክምስል ከሎ ንቑጽ ሓርእን ጸርፍን በሰላን ሽታን ስለ ዘይኸውን ምንም ኣይጎድእካን እሞ እዚ ገይሮምኒ ኢልካ ይብል ማለት ሳሆ። እዚ ገይሮምኒ ኢልካ ኣይትቀየም ይብል። ሕጂ ኸዓ ንሕና እንታይ ክብለኩም ደልየ? እዞም ሰባት እዚኦም ንህይወት ኣይጎድኡን፣ እንዳሃም ኣይጠቕሙንካ፣ ኣይጠቕሙን። ንነብሶም ዘይኮኑ ንሰብ ክኾኑ ይኽእሉን፣ ምሂሮም ክዕሪ ይኽእሉን። ሓዳር ዘይገበረ ሓዳር ግበር ክብለካ ኣይክእልን እዩ። ዘይተመርዐወ ብዛዕባ መርዓ ክዛረብ እንከሎ ምናልባት ኤክስፒሪየንስ ዘይብሉ እንድሕር ኮይኑ ክጎድሎ ይኽእል እዩ። ኣይትምሃር ማለት ኣይኮነን፣ ግን ክጎድሎ ግድን እዩ። ንስኻትኩም ከኣ ኣሕዋተይ ዝጠቕመኩም ደኣ ኣክቡ እምበሪ። ዋ፣ ንሕና ኣነ እንታይ እዮም ዝገብርኹም መስለኩም? እዞም ኣብ ሚድያ ዘለዉ ከኣ ሓደ ሰብ ተተጻሪፉ ኤፍሬም ቨርስ ሓደ ኢሉ ምጽኡ ኣብኡ እንታይ ዝብለካ ጋንታ ዘጻወት ዘሎ እዩ ዝመስሉ ማለት እዩ። ወዲ ሓወቦይ፣ no more joke። እ? ቁም ነገር ክንገብር ኢልና መጺና። ዋ፣ ኣምጻ ኣቢልኩም በዚ ምጺኹም ቨርሰስ፣ ቨርሰስ እንዳበልኩም ቨርስ ክተባእሱና ትውዕሉ። ሓደ መዓልቲ ከይዓረቕኩምና፣ እ? መሪቕዋ፣ ከምዚ ገይርዋ፣ ከምዚ ገይርዋ እንድሕር ተባሂሉ ኮይኑ፣ ኦኬ። ተዘይኮይኑ ግን መንሽሙ ንመንሽሙ ኢልዋ፣ ከምዚ ኢልዋ እንድሕር ኮይኑ ንዓና ኣይጠቕመናን እዩ፣ ኣይጠቕመናን። ስለዚ ጠቕመናን ዘርብሐናን ኢና ንደሊ ዘለና። እ? ንሕና እኮ ከም ሕብረተሰብ እኮ፣ ካብ ሕብረተሰብ ናብ ሕብረተሰብ፣ ካብ ዓዲ ናብ ዓዲ እኮ ኩሉ ፍልልይ ኣሎ። ካብ ወላዲ ናብ ወላዲ፣ ካብ ጎረቤት ናብ ጎረቤት ፍልልይ እኮ ኣሎ። ፍልልይ ኣሎ። ገዛና ኣሎ፣ በዚኣ ካልእ ገዛ ኣላ፣ በዚ ካልእ ገዛ ኣሎ። ነናትና ባህሪ ኣለና። ንኹላትና ዘጣምረና ግን እንታይ እንድሕር ተባሂሉ፣ ጸርግያ ኣብ ሓደ ስትሬት ከም ንርከብ፣ ሃይማኖት ሓንቲ እምነት ምዃንና እምበር፣ ካህናት ኮይኖም እውን እኮ ነናቶም ባህሪ ኣለዎም። ማዕረ ዝገብረና ግን ቅዳሴን ተሰጥኦን እዩ። እቲ እዝግዮ ክብል ከሎ፣ እቲ ኣኻ መሃረነ ክርስቶስ ኢሉ ክቕበል ከሎ፣ ማዕረ ዝገብረና እዚ። ኣእምሮ ናይ ወዲ ሰብ ከም ውቅያኖስ ቀዲሕካ ኣይውዳእን እዩ። እንኳን ዶ ንሱ ኮይኑ፣ ናይ ትማሊ ሓሳብና ካብቲ ሎሚ ዘሎ ሓሳብና፣ ናይ ሎሚ ድማ ካብ ጽባሕ ግድን እዩ ክፍለ ማለት እዩ። ግን ንጽድቂ እንዳረቐቕና ክንከይድ እዩ ዝግበአና እምበር፣ ንጽልኢ፣ ንጽልኢ የለን፣ የለን፣ ከምኡ ዝበሃል የለን። ስለዚ ኣነ ኸዓ ሞኒካ ሓፍተይ፣ በሊ ደኣ ጽቡቅ ጌርኪ በሊ፣ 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 በሊ። ምኽንያቱ ንዕኡ ኢኺ ተፈጢርካ፣ ኣነ ኸዓ ነዚ እየ ተፈጢረ። ስለዚ እንተተፈጠርናዮ ግልግል ዓስብና ኸዓ ከካብ ኣምላኽና ንቕበል እየ ክብላ እምበር፣ ንዕኡ ከምዚ ግበሪ፣ ከምዚ ግበሪ ኢለ ክበኣስ እየ። ስለዚ ግደፍዋ ትጻረፍ። እዚኣ እንተኾነ 50 ዕድመ ጌርኪ ኢኺ፣ ካብዚ እኒኦስ ወለድና ከቢሮም ሰይቦም ዝኸድሉ እዮም። እንተኾነ ምተነሳሕኪ፣ ምቆረብኪ፣ ቤተክርስትያን መጻኺ እምበር፣ እዚ ዶም ተዛረብኪ ተዘየለ ኸዓ ኣነ እዚ ኢለ ኢለ ንዓ ከምዚ ዝብል የለን። ንለባም ሰበይ እኮ ስሙ ዝጠቕሶ እምበር ስቕ ኢለ ነዚ ሰብ ርእየ ኢለ እኮ ይጠቕሶ። ለባም እንተኾይኑ ኢኻ ትመኽሮ እምበር ዓሻ ዓሻ እዩ ኩሉ ግዜ። ስለዚ ንዓሻ ተዛሪብካዮ ተዛሪብካዮ ዝሰምዐካ ይኽእልኒ። ሲራክ እንታይ ኢልዋ? ዓሻ ሰብ ናእዳ ኣይተብዝሐሉ ወይ ድማ ምኽሪ ኣይተብዝሐሉ፣ ካብ ምሒር ምኽሪ ክላገጸልካ እውን ይኽእል ይብል። ስለዚ በዚ ስለ ዝኾነ ንኹሉ ሰብ ንሆ በዚ ዕድመ እዚ ንስኻ ምቆረብካ ምሰገድካ ምጸለይካ እምበር ኣምጻእ ኣቢልካ እዚ ዶ ትዛረብ? ኣትሊስት ጽያፍካ ዘይትኸትት እንድሕር ኮንካ እኮ ኣብ ዓለም ሽግር እዩ። ድሙ ሓራ ትቐብር፣ ክትሕጸብ ከላ ሰብ ከይረኣያ ገጻ ትሕጸብ ወዘተረፈ። ናትና ሰብ እኮ ትፍኡ ንደገ እንዳገበረ ኣበስኡ ንደገ እንዳገበረ ዝኸይድ ሰብ እዩ ኩላትና ማለት እዩ። ስለዚ እንታይ ትርጉም ኣለዎ እየ ክብለኩም ናብ ትምህርትና ክንኣቱ። ስለዚ ደሓር ድማ ከምዚ ተገይሩ ኢልኩም ከምዚ ዝረብሕ ቃል ጌርኩም ወሲድኩም ነቲ ሰብ እኳ ስምዓዮ ምባል ኣብ ሓጢኣት ምእታው እዩ ማለት እዩ። ኣነ ኣብዚ ህይወተይ ምሉእ ስብከት ክሰምዕ እንከለኹ ስጋብ ሎሚ ንዓይ ጸረፉኒ ሰባት ስምዒም ኣይፈልጥን። እንታይ ምዃኑ ትፈልጡ? እንታይ ኢኻ እሞ ሚት ግበራ ዲያቆን። እንታይ እየ ክብለኩም ደልየ? ናብ እንዳ ዝጸልኡኻ ገዛ ኣይትኸይድ፣ እንታይ ከም ዘዳለውልካ ትፈልጥ ኢኻ ይብል ማለት እዩ። ስለዚ ንሱ እንድሕር ደኣ ክፉእ ዝዛረብ ኮይኑ ህይወቱ ምሉእ እንታይ እንዳበልካ ኢኻ ንዕኡ ክትዛረቦ ኢልካ ክትከይድ ማለት እዩ? ስለዚ መጽሓፍ እኮ ንኹሉ መንፈሳውን ስጋውን ምሂርና ዝኸይድ እዩ። ሚት ግበርዋ፣ ሚት ግበራ ዲያቆን። ኦኬ። ስለዚ እንታይ ክብለኩም ደልየ፣ እንዳ ጸላኢኻ ምዃኑ እንድሕር ፈሊጥካ ገዛ እንታይ የዳልወልካ ትፈልጥ ኢኻ። ንዓይ ኣብዛ ዓለም እዚኣ ጸላኢ ሓዉ ሰብ የብለይ። ኩሉ ሰብ ፈታዊ ምዃኑ እዩ ዝኣምን። ንዓይ ጸላኢ ሰይጣን ጥራይ። ሰይጣን ከኣ ኣብ ሰብ እዩ ዝሓድር። ነቲ ሓደ ከናግሮ ይኽእል፣ ነቲ ሓደ ደንጎላ ከልዕሎ ይኽእል፣ ነቲ ሓደ ኣብ ኣፍ ደገ ክዛረቦ ይኽእል፣ ንሓደ ጥቕሲ ሒዙ ከምጽኦ ይኽእል። ስለዚ ብዓይኒ ሰይጣን ንጸላኢ ስለ ዝሪኦ ምንም ኣይመስለንን እየ ክብለኩም ደልየ። ስለዚ ንሕና ክንመሃረሉ፣ ክንቀስመሉ ዝግባእ፣ ክንቅየረሉ ዝግባእ መዓት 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 ኣሎ። ንሱ ሒዝና ዘይንኸይድ። ስለዚ ነዚ እየ ክብለኩም ዝደሊ። ናይ ሎሚ ትምህርትና መብዛሕትኹም ዝሓተትኩሞ ሕቶ ኣሎ ማለት እዩ። ንስኻ እንታይ እዩ ዝብል? ሱባኤ እንታይ ማለት እዩ? ሱባኤ ከመይ ጌርካ እዩ ዝእቶ? ሱባኤ ንምንታይ ይእቶ? ክንደይ መዓልቲ ይእቶ? ብዙሕ ሕቶ ዝሓትት ኣሎ ማለት እዩ።